ንስኻ ዓበይቲ ዕላማታት ኣለዉኻ። ነቲ ትደልዮ ዓይነት ህይወት ብክውንነታዊ መንገዲ ኣጥዒኻ ኢማጂን ትገብሮ። ነቲ ስራሕ ኣብ ምትግባሩ ግን ትነቅጽ። ትጽበ፣ ንገዛእ ርእስኻ ከምዚ ብምባል ትነግራ፣ ጽባሕ ካልእ ክኸውን እዩ። ጽባሕ ክጅምሮ እየ። ጽባሕ ትመጽእ ግን ለውጢ የለን። ደጊምካ ደጋጊምካ ሓደ ዓይነት ነገር ትገብር። ኣብዚ ጉዳይ እዚ በይንኻ ኣይኮንካን። ከማኻ ዝኣመሰሉ ኣዝዮም ብዙሓት ሰባት ኣለዉ። ጽምኢ ዓወት ዘለዎም ግን ከኣ ሃካያት። ብዙሕ ሓሳባት ዘለዎም ግን ከኣ ኣብ ሓደ ቦታ ዝተሓጽሩ። እቲ ዝኸፍአ ክፋሉ ድማ ብዙሕ ክትገብር ከም እትኽእል እንዳፈለጥካ ምዃኑ እዩ። ንገዛእ ርእስኻ ከተንቀሳቕስ ግን ኣዝዩ ይኸብደካ። እዚ ሕማቕ ሰብ ኢኻ ማለት ኣይኮነን። እዚ ብልሒ ወይ ተውህቦታት ይውሕደካ እዩ ማለት ኣይኮነን። እዚ ገለ ሳይኮሎጂካዊ ጸገም እዩ። እዚ ብዛዕባ ኣብ ርእስኻ ድሕሪ ግዜ ዝተሃንጹ ቅድታት እዩ። እቲ ዝጸበቐ ነገሩ ድማ ሓደ ነገር እንተተሰሪሑ ክቕየር ይኽእል ምዃኑ እዩ። ኣቐዲምካ ግን ናይ ብሓቂ ኣብ ርእስኻ እንታይ የጋጥም ኣሎ ክትሪኦ ኣለካ። ንስኻ ስለምንታይ ከም ንስኻ ኢኻ ክትርድኦ ኣለካ። ድሒርካ ብዛዕባኡ ገለ ነገር ክትገብር ፍቓደኛ ዲኻ ክትውስን ትኽእል። ህይወትካ ኣብዚ ግዜ እዚ ከመይ ከም ዝመስል ብዝተኻእለ መጠን ከርእየካ። ብጽቡቕ ድሌት ማለት ዕላማ ትትስእ። ሎሚ እታ መወዳእትኡ ትጅምረላ መዓልቲ እያ። ሎሚ ኣብቲ ፕሮጀክት ክትሰርሕ ክትጅምር ኢኻ። ሎሚ ናብ ዕላማኻ ገጽካ እቲ ቀዳማይ ስጉምቲ ክትወስድ ኢኻ። ግን ድሒርካ ፎን ናትካ ቸክ ትገብር። ንገለ ደቓይቕ ስክሮል ትገብር። እዞም ገለ ደቓይቕ ናብ ሰዓታት ይቕየሩ። ከይተረድኣካ ፍርቂ ናይቲ መዓልቲ ይውዳእ። ንገዛእ ርእስኻ ድሕሪ ምሳሕ ክትጅምር ምዃንካ ትነግራ። ምሳሕ ይመጽእ ይኸይድ። ድኻም ይስምዓካ፣ ዝኾነ ምትብባዕ የብልካ። ረሸሽ ይብለካ። ንገዛእ ርእስኻ ትብላ፣ ጽባሕ ብዙሕ ኢነርጂ ምስ ረኸብኩ ክጅምር እየ። መሊሱ እቲ ዓንኬል ይድገም። ምሸት ምስ ኮነ ኣብ ዓራትካ ተጋዲምካ ጣዕሳ ይስምዓካ። ንገዛእ ርእስኻ ትቕየም። ሓንቲ ዝቐጸለት መዓልቲ ብዘይከውን ከም ዘጥፋእካያ ትፈልጥ ኢኻ። ንገዛእ ርእስኻ ደጊምካ ጽባሕ ፍልይቲ ከም እትኸውን ቃል ትኣትወላ። ኣብ ርእስኻ ፕላን ተውጽእ፣ ንግዚኡ ድማ ምትብባዕ ይስምዓካ። ጽባሕ ምስ መጸት ግን እቲ ዝነበረካ ሞቲቬሽን ብኣግኡ ጠፊኡ እዩ። ናብ ስክሮል ምግባር ትምለስ። ነቶም ክትገብሮም ዘለካ ነገራት ካብ ምግባር ገዲፍካ ናብቶም ዘይጠቕሙኻ ነገራት ናብ ምግባር ትምለስ። እዚ መንገዲ እዚ ምናልባት ንኣዋርሕ፣ ካብኡ ሓሊፉ ንዓመታት ብኸምዚ ቀጺሉ ክኸውን ይኽእል እዩ። ኣነስ ደንበርከ ክቕየር እየ ኢልካ ክትሻቐል ትጅምር። ኣብ ርእስኻ ዘጋጥም እዚ ዝስዕብ እዩ። ንስኻ ኣብ ሓደ ዘየቋርጽ ውሽጣዊ ኮንፍሊክት ኢኻ ትነብር ዘለኻ። ሓደ ክፋል ናትካ ዓበይቲ ነገራት ክበጽሕ ይደሊ። እዚ ክፋል ኣዕብዩ ይሓልም፣ እዚ ክፋል ዕላማታት የቐምጥ፣ እዚ ክፋል ዓወት ኢማጂን ይገብር። ካልእ ክፋል ናትካ ግን ዘይምቹእነት ከወግድ ይደሊ። እዚ ክፋል ቀሊል ነገር ማለት ውሕስነት ይደሊ። እዚ ክፋል ካብ ተነጽሎን ጌጋታትን ክከላኸለልካ እዩ ዝደሊ። ብኡ መንጽር ድማ ካብ ኣበርቲዕኻ ምስራሕ ይዕንቅጸካ። ኣብዚ ግዜ እዚ እቲ ምቹእነት ዝደሊ ክፋል ይዕወት ኣሎ ማለት እዩ። ድኹም ስለ ዝኾንካ ኣይኮነን፣ እንታይ ደኣ ሓንጎልካ ቃንዛ ኣወጊዱ ደስታ ክሃድን ዝተሰርሐ ስለ ዝኾነ። እዚ ሓደ መሰረታዊ ዝኾነ ናይ ደቂ ሰባት ሳይኮሎጂ እዚ ናብ ዕላማታትካ ገጽካ ኣብ ምስራሕ ኣብ ትሓስበሉ ሓንጎልካ ከም ስግኣት ይረኣዮ። ኣብ ጻዕሪ ድኻም ይርኢ፣ ዘይምቹእነት፣ ዘይርጉጽነት፣ ተኽእሎታት ናይ ጌጋ ይረኣዮ። ሓንጎልካ ድማ ዝኾነ ይኹን ካብዞም ነገራት እዚኦም ኣይፈቱን እዩ። ስለዚ ሓደ ቀሊል ዝኾነ ኣማራጺ ይቕርበልካ። ኣብ ተሌፎንካ ስክሮል ምግባር፣ ቪድዮታት ምርኣይ፣ ጌም ምጽዋት። ኣብዛ ሰዓት እዚኣ ጽቡቕ ከም ዝስምዓካ ዝገብሩ ነገራት። ሓንጎልካ ብሓደ ጽዕነት ዝኸውን ዶፓሚን ይሃርመካ። ቁሩብ ጽቡቕ ከም ዝስምዓካ ይገብር። ዘይምቹእነት ካብ ሓንጎልካ ይኸዶ። ሓንጎልካ ዕላማታትካ ምውጋድ ጽቡቕ ክስምዓካ ከም ዝገብር ይመሃር። ስለዚ ኩሉ ግዜ ንኽተወግዶ የተባብዓካ። እዚ ትህኪት ኣይኮነን፣ እዚ ሰርቫይቫል ሞድ እዩ። ማለት ብህይወት ምቕጻል ጥራይ። ሓንጎልካ ይከላኸለልካ ከም ዘሎ እዩ ዝሓስብ። እቲ ጸገም ግን እዚ ዝስዕብ እዩ። ሓንጎልካ ካብ ሓጸርቲ ዘይምቹእነታት እንዳተኸላኸለልካ እንከሎ፣ ነቲ ናይ ነዊሕ ግዜ ሓጎስካ እዩ ዝሰርቆ። ኩለን ዕላማታትካ ተወግደለን መዓልታት ናይ ምውጋድ ልምዲ ኢኻ ተማዕብል ዘለኻ። መዓልታዊ ኣብ ክንዲ ተግባር ምቹእነት ምስ ትመርጽ፣ ንሓንጎልካ ሕልምታትካ ከም ዘየገድሱ ኢኻ ትምህሮ ዘለኻ። ኩሉ ግዜ ምሸት ምሸት ኣብ ዓራትካ ተጋዲምካ ኣብ ትጠዓሰሉ ድማ፣ ነቲ እኹል ከም ዘይኮንካ ዝብል ዝመጸካ ስምዒት ኢኻ ተሕይል። ብኸምዚ ድማ ንነዊሕ ግዜ ኣብ ዝቕጽለሉ ምስባሩ እንዳተረረ ዝኸይድ ዓንኬል ይህነጽ። ኣብዚ ሕጂ ምናልባት ከም ዝስዕብ ኢልካ ትሓስብ ትህሉ ኢኻ። ኣነ እኹል ዲስፕሊን የብለይን። እቶም ብተግባር ነጢፎም ዝዕወቱ ሓደ ፍሉይ ዝኾነ ክእለት ንዓኻ ዘይብልካ ኣለዎም ትብል። ቁሩብ ሞቲቬሽን እንተዝህልወኒ ነይሩ ኩሉ ምተቐየረ ነይሩ። ግን ብኸምዚ ኣይኮነን ዝሰርሕ። ሞቲቬሽን ሓደ ስምዒት እዩ። ስምዒታት ድማ ይመጹን ይኸዱን እዮም። ሓደ ኣብ ሞቲቬሽን ማለት ምንቕቓሕ ዝተመርኮሰ ህይወት ክትሃንጽ ኣይትኽእልን ኢኻ። ገለ ካብኡ ዝሕይል ከድልየካ እዩ። ሓደ ስትራክቸር ማለት ሲስተም ከድልየካ እዩ። ዲስፕሊን ምሳኻ ዝውለድ ኣይኮነን። ገለ ዝህነጽ ነገር ምዃኑ ምርዳእ ከድልየካ እዩ። ኣብ ሓደ ግዜ ሓንቲ ንእሽተይ ውሳኔ ምውሳድ ማለት እዩ። ካልእ ዘሸግረካ ዘሎ ነገር እዚ ዝስዕብ ክኸውን ይኽእል እዩ። ሙሉእነት ምጽባይ ማለት ፐርፌክሽን። ዓወት እንታይ ክመስል ከም ዘለዎ ሓደ ንጹር ዝኾነ ራእይ ኣለካ። ዝኾነ ይኹን ትሕቲኡ ከም ውድቀት ኮይኑ ይስምዓካ። ስለዚ ትጽበ፣ ትጽበ ክሳብቲ ፐርፌክት ዝኾነ ፕላን ዝህልወካ፣ ክሳብ ዝተዳለኻ ኮይኑ ዝስምዓካ ትጽበ፣ ክሳብ ኩነታት ብቑዕ ዝኸውን ትጽበ። ፐርፌክት ግን ፈጺሙ ኣይመጽእን እዩ። ንስኻ እንዳተጸበኻ እንከለኻ ድማ ህይወት ትሓልፈካ። ሙሉእነት ማለት ልዑል ትጽቢታት ኣለካ ማለት ኣይኮነን። ሙሉእነት ብኣወንታዊ መልክዕ ዝተሸፋፈነ ፍርሒ እዩ። ንስኻ ንኸይትጅምር ሓንጎልካ ዝህበካ መመኽኔታ እዩ። ምኽንያቱ ስለ ዘይጀመርካ ክትወድቕ ኣይትኽእልን ኢኻ። ብቕንዕና ክነግረካ ፍቐደለይ። ንስኻ ፈራሕ ኢኻ። ንስኻ ፈቲንካ እንተዘይሰሪሕልካ፣ ከምቲ ብዛዕባ ገዛ ርእስኻ ትሓስቦ ብቑዕ ንኸይትኸውን ትፈርሕ። ምናልባት ሓሳባትካ ከምቲ ዝመስሉኻ ክኾኑ ስለ ዘይክእሉ፣ ምናልባት ነቶም ትሓልሞም ነገራት ንኽትገብር ብቑዕ ኮንካ ንኸይትርከብ። እዚ ፍርሒ እዚ ፓራላይዝ ይገብረካ። ኣብቲ ፋንታዚ ክትጸንሕ ቀሊል እዩ። ኣብ ክውንነት ከይፈተንካዮ ብዛዕባ እዞም ነገራት እዚኦም ምሕላም ጥራይ ቀሊል ስለ ዝኾነ፣ ክሳብ ዘይፈተንካዮ እቲ እንተዝደሊ ነይረ ምተዓወትኩሉ ኢልካ ክትኣምን ቀሊል እዩ። እቲ ክትርድኦ ዘለካ ዝስዕብ እዩ። ውድቀት ኣንጻር ናይ ዓወት ኣይኮነን። ዘይምግባር እዩ ኣንጻር ናይ ዓወት። እንተ ወዲቕካ ገለ ነገር ኢኻ ትመሃር። ወላ ሓደ እንተ ዘይጌርካ ግን ወላ ሓንቲ ክትመሃሮ እትኽእል ነገር የለን። ኩሎም እቶም ተድንቖም ዕዉታት ሰባት ልዕሊ እቲ ንስኻ ክትሓስቦ እትኽእል ሳዕ እዮም ወዲቖም። እቲ ፍልልይ ግን ምንቅስቓስ ኣየቋርጹን። ምሉእነት ዘይብሉ ስጉምቲ ወሲዶም። ቅድሚ ድሉዋት ምዃኖም ጀሚሮም። ብምድግጋም ፍጥነትን ልምድታትን ሃኒጾም። ብሞቲቬሽን ኣይኮኑን። እቲ ክትገብሮ ዘለካ ድማ ንሱ እዩ። ነቲ ቅኑዕ ዝኾነ ግዜ ምጽባይ ኣቋሪጽካ፣ በታ ሕጂ ዘላትካ ጀምር። ስለዚ ብኸመይ ኢኻ ነዚ ዓንኬል እዚ ክትሰብሮ እትኽእል? ብኸመይ ኢኻ ካብ ሓደ ዝሓልም ጥራይ ናብ ብተግባር ዝነጥፍ ትሰጋገር? እዚ ብሓደ ኣዝዩ መሪር ዝኾነ ሓቂ ብምቕባል እዩ ዝጅምር። ንስኻ ነቲ ዕማም ናይ ምግባሩ ጽቡቕ ስምዒት ኣይክስምዓካን እዩ። ኣብቶም ክግበሩ ዘለዎም ኣገደስቲ ግን ከኣ ከበድቲ ነገራት ንኽትገብሮም ካብ ዓራትካ ብምሉእ ሓይልን ተመስጦን ትትስኣለን መዓልታት ኣይክህልዋን እየን። ሓንጎልና ብኸምዚ ኣገባብ ኣይኮነን ዝሰርሕ። ከምዚ ኮይኑ ከምቲ ንስኻ ናይ ግድን ኢኻ ክትገብሮ ዘለካ። ወላ ከምኡ ኣብ ዘይስምዓካ ግዜ ግድን ኢኻ ኣክሽን ክትወስድ ዘለካ። ብፍላይ እኳ ደኣ ኣብቲ ክትገብሮ ጽቡቕ ዘይስምዓካ ግዜ። ምኽንያቱ ኩሉ ግዜ እንዳተጻረረካ እንከሎ ስጉምቲ ኣብ ትወስደሉ ንሓንጎልካ ሓድሽ መንገዲ ኢኻ ትምህሮ ዘለኻ። ዘይምቹእነት ንዓኻ ሓደገኛ ከም ዘይኮነ ኢኻ ትምህሮ። ናይ ስነ ምግባር ጭዋዳ ኢኻ ትሃንጽ። ብንእሽቶ ጀምር፣ ኣብ ሓደ መዓልቲ ህይወትካ ብምሉኡ ክትቅይሮ ኣይትፈትን። ከምዚ እንተሓሲብካ ደጊሙ እቲ ናትካ ምሉእነት ይዛረብ ከም ዘሎ ኣስተውዕል። ሓንቲ ነገር ሓዝ፣ ሓንቲ ንእሽተይ ነገር ናብ ዕላማታትካ ገጽካ ተቕርበካ። ምናልባት ን15 ደቓይቕ መዓልታዊ ኣብ ሓደ ፕሮጀክት ምስራሕ ክኸውን ይኽእል እዩ። ምናልባት ገለ ምጽሓፍ ክኸውን ይኽእል እዩ። ምናልባት ሓንቲ ደወል ክትከውን ትኽእል እያ። ማዕረ ክንደይ ንእሽቶ እዩ ብዘየገድስ፣ ጀምር ጥራይ። እቲ ዘገድስ ንስኻ ምግባሩ ጥራይ እዩ። ድሒርካ ጽባሕ ከኣ ትረግሞ። ከምኡ እንዳበልካ መዓልታዊ ምሉእ ዘይኮነ ብምድግጋም ዝነጥፍ ዓይነት ሰብ ኢኻ ትኸውን። ምኽንያቱ ምድግጋም እዩ ልምድታት ዝሃንጽ፣ ልምድታት ድማ ህይወት ይሃንጽ። ዲስፕሊን ኣብ መጀመርታ ኣዝዩ ሕማቕ ስምዒት እዩ ዘለዎ። ሓንጎልካ ክቃለሰካ እዩ። መወዳእታ ዘይብሎም መመኽነይታታት ክህበካ እዩ። ደኺምካ ከም ዘለኻ ክነግረካ እዩ። ዕረፍቲ ከም ዘድልየካ፣ ጽባሕ ክትጅምር ከም እትኽእል፣ ነዚ ኩሉ ክትነጽጎ ኢኻ። ኮፍ ኢልካ ነቲ ሓሲብካዮ ዘለኻ ዕዮ ከም ዝፍጸም ግበሮ፣ ዋላ ኩሉ ክፋልካ ክሃድም እንዳደለየ። ነዚ ደጋጊምካ እንተጌርካዮ እንዳቐለለ እዩ ዝኸይድ። ሓንጎልካ ዘይምቹእነት ቀታሊ ከም ዘይኮነ እንዳተረድኦ ይኸይድ። ኣዳፕት ክገብር ይጅምር። እቲ ተቓውሞ ድምጹ እንዳሃጠመ ይኸይድ። ናትካ ኣከባቢ ክትቅይሮ እውን ከድልየካ እዩ። ከባቢኻ ካብቲ ክትግምቶ እትኽእል ንላዕሊ እዩ ዝቆጻጸረካ። ቴሌፎንካ ኣብ ጥቓኻ እንተ ደኣ ሃልያ፣ ናይ ግድን ቸክ ክትገብር ኢኻ። ናይ ስራሕ ቦታኻ ዘይተለዓዓለ እንተ ደኣ ኮይኑ፣ ድንግርግር ክብለካ ንቡር እዩ። ብኣቓልቦኻ ዝሰርቁ ነገራት ተኸቢብካ እንተ ደኣ ኣለኻ፣ ኣቓልቦኻ ክስረቕ እዩ። እዚ ናይ ድሌት ጸገም ዘይኮነስ ናይ ዲዛይን ጸገም እዩ። እቶም ዝዕወቱ ልዕሌኻ ናይ ድሌት ሓይሊ ስለ ዘለዎም ኣይኮኑን፣ ዝሓሸ ሲስተም ስለ ዘለዎም እዩ። ፎከስ ክትገብር ዝሕግዝ እንተ ደኣ ኮይኑ፣ ቴሌፎንካ ኣብ ካልእ ሩም ኣቐምጣ፣ ኖቲፊኬሽን ኣጥፍኣዮ፣ ጣውላኻ ኣጽሪ። ካልእ ብዙሓት ሰራሕቲ ኮንተንት ዘይዛረብሉ ኣገዳሲ ነገር እዚ ዝስዕብ እዩ። ልዕሊ ዓቐን ዝኾነ ብዝሒ ኮንተንት ምውሳድ ኣቋርጽ። ምናልባት ብዛዕባ ዓወታትን ካልእን ቪድዮታት ትዕዘብ ትህሉ። ንመዘናግዒ ዝኾኑኻ ካልእ ቪድዮ እውን ትርኢ። ብዛዕባ ሞቲቬሽን ፖድካስት ትሰምዕ። እዚ ኩሉ ከም ንቕድሚት ምስጓም ኮይኑ ክስምዓካ ይኽእል እዩ። ከምኡ ግን ኣይኮነን። እዚ ካልእ ዓይነት ናይ ምውጋድ እዩ። እዚ ሓንጎልካ ምምሃር ምግባር ምዃኑ እዩ ትሪክ ዝገብረካ ዘሎ። መጠኑ ዝሓለፈ ሓበሬታ ኣይኮነን ዘድልየካ ዘሎ። እንታይ ክትገብር ከም ዘለካ ፈሊጥካዮ ኣለኻ። እዛ ቪድዮ ድሕሪ ምውዳኣ ቴሌፎንካ ዓጺኻ ንቕድሚት ተሰጉመካ ሓንቲ ነገር ግበር፣ ሓንቲ ነገር ጥራይ። ካልእ ክትቅበሎ ዘለካ ሓቂ፣ ኣብ መጀመርታ ምናልባት ብቑዕ ዘይኮነ ስራሕ ክትሰርሕ ከም እትኽእል እዩ። ናይ መጀመርታ ፈተነ ኣብ መብዛሕትኡ ዕዮታት ጽቡቕ ኣይኮነን። እዚ ግን ሓደ ኖርማል ዝኾነ ነገር እዩ፣ ክፋል ናይቲ መስርሕ እዩ።